ታሪኽና ዝጅምር ኣብ ታይላንድ ውሽጢ ንዓመታት ዘቑጸረን ብብዙሕ ሰብ ዝፍለጥ ሓደ ባህሊ ኣሎ። እዚ ባህሊ ኣብ ሓደ ቤተሰብ ዝሰርሕ እንትኸውን፣ ዝተመረጸ ሓደ ቤተሰብ ናይ ሓርማዝ ተንከባኻቢ ይገብርዎም። ካብኡ ከዓ እዚ ጃታሮን ካባር ተባሂሉ ዝፍለጥ ባህሊ ተቐቢሎም ተቐቢሎም ኣብ ናይ እንካም ትውልዲ ኣብጺሖሞ እዮም። እቲ ንእሽተይ ካም ኣብዚ ሕጂ ሰዓት ምስ ኣቦኡ ኣብ ታይላንድ ኣብታ ገጠራማ ቦታ ዝነብር እንትኸውን፣ እዚ ስራሕ እውን ብዝግባእ እናሰርሕዎ ይርከቡ። ስርሖም ድማ ልክዕ ከም ኣባሓጎታቶም እቶም ሓርማዛት ቤተሰብካ ጌርካ ምሕብሓብ እዩ። ክሕጸቡ ከለዉ ንዖም እውን ምሕጻብ፣ ክበልዑ ከለዉ እውን ንዖም እውን ምብላዕ እዩ። ካብኡ ንላዕሊ እቲ ዋና ስራሕ ድማ ካብ ሕጊ ወጻኢ ዝኾኑ ሃደንቲ መጺኦም ነዞም ሓርማዛት ንከይቀትልዎም ክሕልይዎም ኣለዎም። ኣብዚ ሕጂ ካብ ዘለዉ ዓበይቲ ሓርማዛት እታ ዓባይ ሓርማዝ ፓርያኢ ትበሃል። እታ ብጣዕሚ ንእሽተይን ምሕብሓብ ዘድልያ ድማ ኮርን ዝተባህለት ንእሽተይ ሓርማዝ እውን ኣላ እያ። ናይ እንካም ቤተሰብ ድማ እዞም ሓርማዛት ተንከባኺቦም ብምዕባይ ንናይ ኣምልኾ ስርዓት፣ ብተወሳኺ ድማ ኣብ ኣገደስቲ ዝበሃሉ ጉዳያት ኣብ ዘድልይሉ ሰዓት ብቕልጣፈ ከምጽእዎም ኣለዎም። ይኹን እምበር ንሶም ዘይፈልጥዎ ችግር ኣብ መንገዲ እናተጸበዮም ይርከብ። እቶም ካብ ሕጊ ወጻኢ ዝኾኑ ሃደንቲ ካም ንእሽተይ ቆልዓ ካብ ዝሃለየ ጀሚሩ ክሳብ ኣብዚ ሕጂ ዓብዪ ዝኸውን ይከታተልዎም ዝነበሩ እንትኾኑ፣ ኣብዚ ሕጂ ናይቶም ሓርማዛት ስኒ ጽቡቕ እዩ ዘሎ ኢሎም ንዓኣቶም ንክወስዱ መጺኦም እዮም። እዚ ዝረኣየት ናይ ካም ኣዶ ድማ ንወዳ ክተድሕኖ ስለ ዘለዋ ብቕልጡፍ ናብኦም እናጎየየት ከይዳ እያ። እታ ሓርማዝ ዓባይ ካብ ምዃና ዝተለዓለ ብሓደ ግዘ እዞም ሰባት ኩሎም ናይ ምቕታል ሓይሊ ኣለዋ። ካብቶም ሃደንቲ መንጎ እዚ ዝተረድአ ሓደ ሰብ ብቕልጡፍ ናብታ ሓርማዝ ብምትኳስ ካብቲ ቦታ ኣምሊጦም እዮም። መሬትና እንትቕየር ድማ እኒካም ናይታ ዝሞተት ሓርማዝ ናይ ቀብሪ ስነ ስርዓት ፈጺሞም እዮም። ምናልባት እዛ ሓርማዝ ተዘይትመውት ነይራ ኣብቲ ሰንጉሮን ዝተባህለ ናይ ማይ ፌስቲቫል ክትካፈል ነይራ እያ። ኣብቲ ሰንጉሮን ዝበሃል ናይ ማይ ፌስቲቫል እቶም ሓርማዛት ዓብዪ ቦታ ይወሃቦም እዩ። ብዘሕዝን መልክዑ እዞም ሃደንቲ ነቲ ሓርማዝ ቀቲሎማ እምበር ንሳ እውን ኣብኡ ትኸይድ ነበረት። ዕድለኛታት ዝኾኑ ሓርማዛት ድማ ኣብዚ ሕጂ ብህይወት ስለ ዝርከቡ ንዓኣቶም ናብቲ ፌስቲቫል ንምውሳድ እናተዳለዩ ይርከቡ። ምርኢትና እንትቕይር እቲ ዓቢ ናይ ሰንጉሮን ናይ ማይ ፌስቲቫል ከም ዝጀመረ ንርእዮ። እዚ ፌስቲቫል ንምክፋል ብዙሓት ሰባት ካብ ካልእ ዓለም እዛ መዓልቲ እዚኣ ሓልዮም ናብዛ ከተማ ይመጹ። ኣብቲ ፕሮግራም ዝሳተፉ ሓርማዛት ድማ ጸባይ ኣለዎም ዶ ወይስ የብሎምን ዝብል ቀዲሞም ብሰባት ንኽምርመሩ ይግበር። ኣብቲ ፕሮግራም ሰዓት ካም ምስታ ንእሽተይ ኮርን ኮይኑ እናተሳተፈ ዝርከብ እንትኸውን፣ ኣቦኡ ድማ እታ ዓባይ ሓርማዝ ፖርያ ሒዙ ናብቲ መፈተኒ ቦታ ከይዱ እዩ። ኣብዚ ሕዚ ዝግበር ፈተና ኣዝዩ ቀሊል እዩ። እታ ሓርማዝ ኣብቲ ማእኸል ሰብ ምስ ኣተየት ሓደጋ ንከይፍጠር ዝለመደት ድያ ወይ ዘይለመደት ምዃና ኣብዚ ቦታ እዮም ዝፍትንዎ። ካም ድማ ብሰላም እቲ ውድድር እናተሳተፈ ኣብ ዝነበረ ሰዓት ኣቦኡ እዚ ምርመራ ንምግባር እታ ሓርማዝ ሒዝዋ ከይዱ ነበረ። ሓርማዝ ሓደ ግዜ እንተሪኣ ከም ዘይትርስዕ ዘይፈልጡ ሃደንቲ እውን ኣብዚ ቦታ እዚ ተረኺቦም ነበሩ። ፖርያኣ ድማ ቅድሚ ሕዚ ኣብቲ ጫካ እታ ሓንቲ ሓርማዝ በዚኦም እንትቕተል ኩሉ ነገር ዘኪራ እያ። ኣብቲ ቦታ ድማ ሓድሽ ባህሪ ኣብ ተርኢ ሰዓት ናይ ካም ኣቦ እቶም ሰባት ቀተልቲ ከም ዝኾኑ ብምፍላጥ እቶም ሰባት ካብታ ሓርማዝ ከርሕቖም እናፈተነ ነበረ። ይኹን እምበር እዚ ከምቲ ዝሓሰቦ ቀሊል ኣይኮነን። እቶም ሰባት ናይቶም ሓርማዛት ስኒ ብኪሎ ብዙሕ ዶላር ስለ ዘውፅአሎም ብዘይ ምንም ምምንታእ ንናይ ካም ኣቦኡ ዝተኮስሉ እንትኾኑ፣ ካብኡ ናታቶም ትልሚ ድማ ፓርያኢ ሒዝካ ምኻድ ነበረ። ይኹን እምበር ናይ ሓለቓ ኣብ ጥይት ምህራም ዝረኣየት ፓርያኢ ድማ ነቶም ሰባት ሽዑ ንሽዑ ምስዳድ ዝጀመረት እንትኸውን፣ ከምቲ ዝሓሰብዎ ክኾነሎም ኣይከኣለን። ብኻልእ ወገን ካም ስለ እቲ ዝፍጠር ዘሎ ነገር ምንም ዝፈልጦ ነገር የብሉን። ቀዲሙ ንሱ ካብ ኣቦኡ ተፈልዩ ንኮርን ሒዙ እናተዘናግዐ ዝነበረ እንትኸውን፣ ክሳብ ሕጂ ኣቦኡ እውን ብጥይት ከም ዝተሃረመ ዝፈልጦ ነገር የብሉን። ካም ከዓ ምስታ ንእሽተይ ኮርን እናተጻወተ ኣብ ዝነበረ ሰዓት ናይቶም ሰባት ዕግርግር ርእዩ ናብ ኣቦኡ ምኻድ ጀሚሩ እዩ። እቶም ካብ ሕጊ ወጻኢ ዝኾኑ ሃደንቲ ድማ እቲ ኣጋጣሚ ንዓኣቶም ስለ ዝተመቸዮም እታ ንእሽተይ ኮርን ብመኪና ጽዒኖም ካብቲ ቦታ ከይዶም እዮም። ናብ ካም እንትንምለስ ናብ ኣቦኡ በጺሑ እዩ። ብጣዕሚ ብዘሕዝን መልክዑ ኣቦኡ ኣብ ግዜኡ ሆስፒታል ክኣቱ ብዘይምኽኣሉ ኣብ ጫፍ ሞት በጺሑ እዩ። ቅድሚ ምማቱ ዝተናገረን ቃላት ነበራ። ፖርያ እና ኮርን ንዓና ቤተሰብና እየን። ንዓኣተን ነዞም ቀተልቲ እዚኦም ኣሕሊፍካ ምሃብ ማለት ናይ ኣቦታትና ሓደራ ምብላዕ ማለት እዩ። ዝኸኣልካዮ ኩሉ ጌርካ ናብ ገዝአን ምለሰን ኢሉ ናይ ሓደራ ቃል ሂብዎ። ሽዑ ንሽዑ ህይወቱ ሓሊፉ እዩ። ብኻልእ ወገን እቶም ሃደንቲ እታ ንእሽተይ ኮርን ሒዞም ኣብ ዝኸዱ ሰዓት ኣዲኣ እውን ንጓላ እናተኸተለት ናብቲ ንሶም ዝደልይዎ ቦታ መጺኣ እያ። እዚ ድማ ንዓኣቶም ሓሪፍ ኣጋጣሚ እንትኾነሎም ንኽልቲአን ኣብ ኮንቲነር ጽዒኖመን እዮም። ብኻልእ ወገን ካም ድማ ከምቲ ኣቦኡ ዝበሎ ነቶም ሰባት ብቐሊሉ ክረኽቦም ኣይከኣለን። እቲ ዘለዎ ናይ መጠረሽታ ኣማራጺ ኣብ ታይላንድ ውሽጢ ዝግበር መንፈሳዊ ስነ ስርዓት ምኽንያት ናይቶም ሰባት ኣድራሻ ምርካብ እዩ። እዚ መንፈሳዊ ስርዓት ማለት እውን ብጥንቆላ ብዙሕ ነገር ክፈልጡ ይኽእሉ እዮም። ካም ድማ እዞም ካብ ሕጊ ወጻኢ ዝኾኑ ሃደንቲ ኣበይ ከም ዘለዉ በዚ ምኽንያት ምስ ፈለጠ ምንም ደቂቕ ኣየጥፍአን። ዝመጾም ዘሎ ችግር ዘይፈለጡ ተሃደንቲ ድማ ናይ ሓጎስ ፌስቲቫል ኣዳልዮም እናኽበሩ ነበሩ። ይኹን እምበር ካም ምስ ኣተየ ግን ሓጎሶም ክቕጽል ኣይከኣለን። ኣብቲ ቦታ ዝረኸቦም ሰባት ኩሎም ብምህራም እተን ሓርማዛት ኣበይ ከም ዝርከባ ንኹሎም ሓቲትዎም እዩ። ኣብቲ ቦታ ዘለዉ ሰባት ድማ ንሓለቖም እናተኸላኸሉ እንትጸንሑ ኣብ መጠረሽታ ግን ነቲ ሓለቖም ክረኽቦ ክኢሉ እዩ። እቲ ሓለቖም ከም ዝብሎ እንተኾይኑ እተን ሓርማዛት ኣብዚ ሕጂ ሰዓት ናብ ኣውስትራልያ ተላኢኸን እየን። ናይዞም ሰባት ስራሕ ሓርማዛት ኣብዚ ብምህዳን ናብ ኣውስትራልያ ምልኣኽ እዩ። እሺ፣ ናብ ኣውስትራልያ ንኺድ። ኣብ ኣውስትራልያ ውሽጢ ሴድኒ ቶም ዝተባህለ ጎበዝ መርማሪ ንላለ። እዚ ፖሊስ ናይ ትውልዲ ሓረጉ ዝምዘዝ ካብ ታይላንድ እንትኸውን ኣብዚ ሕጂ ኣብ ኣውስትራልያ ውሽጢ ጎበዛት ፖሊሳት ካብ ዝበሃሉ ኣብ ቀዳማይ እዩ ዝስራዕ። እዚ ፖሊስ ነቶም ጋዜጠኛታት እታ ከተማ ክንደይ ዝኣክል ሰላማዊ ከም ዝኾነት እናጎብነዮም ነበረ። ብኻልእ ወገን ሪክ ዝተባህለ መሳርሕቱ ሓደ ሌባ ንክሕዝ ትእዛዝ ተዋሂብዎ እዩ። ይኹን እምበር ሪክ እቲ ሌባ ንምሓዝ እናመናተአ ምስቲ ሌባ ኣብ ዝከራኸር ሰዓት ቶም ብቕልጡፍ ናብቲ ቦታ መጺኡ ነቲ ሰብኣይ ሒዝዎ እዩ። ብዝገርም መልክዑ ቶም እዚ ሌባ ብተደጋጋሚ እናኣሰሮ ነበረ። ካብ ሎሚ ጽባሕ ክልወጥ እዩ እናበለ እቲ ወዲ ናብ ቤት ማእሰርቲ ካብ ምእታይ ንላዕሊ እናሰደዶ ይመኽሮ ነበረ። ይኹን እምበር እቲ ሌባ ኣብ ከክንዲ ምልዋጥ ኣብዚ ስራሕ ዝተረኸበ እንትኸውን እቲ ልቡ ምርሕራሕ ጠጠው ዘየብል ቶም ድማ ሕጂ እውን ለቒቕዎ እዩ። መሬትና እንትቕየር ኣብዚ ኣብ ኣውስትራልያ ውሽጢ ፕላ ትበሃል ጓል ንላለ። እዛ ጓል ልክዕ ከም እኒ ቶም ናይ ዘርኢ ሓረጋ ዝምዘዝ ካብ ታይላንድ እንትኸውን እቶም ናይ ማፍያ ጉጅለታት ኣብ ውሽጢ ክልተ ሰሙን ዕዳኣ ዘይትኸፍል እንተኾይና ከም ትቕተል እናነገርዋ እዮም። መሬትና እንትቕየር ሙሉእ ኣባላቶም ናይ ቻይና ዜግነት ዘለዎም ይኹን እምበር ኣብ ኣውስትራልያ ውሽጢ ዝነብሩ ናይ ማፍያታት ጉጅለ ንላለ። ኣብዚ ጉጅለ ውሽጢ ሱዘን ዝተባህለት ጓል ትርከብ። እዛ ጓል ከዓ ናይ ሓለቖም ቀልቢ ንምስሓብ ብዙሕ ፈተነ እናገበረት ትርከብ። ይኹን እምበር እቲ ሓለቓ ልክዕ ከምቶም ካልኦት ምንም ዝተፈለየ ምርኢት ክህብ ኣይከኣለን። ብኻልእ ወገን ካም እተን ሓርማዛት ኣብ ኣውስትራልያ ከም ዝርከባ ምስ ተነገሮ ናብ ኣውስትራልያ መጺኡ እዩ። ኣብዛ ከተማ በበይ ገይሩ ናበይ ከም ዝኸይድ ምንም ዝፈልጦ ነገር የብሉን። ካብ ታይላንድ ክመጽእ ከሎ ኣብ ሓንቲ ወረቐት ኣድራሻ ተጻሒፍዎ ስለ ዝነበረ ነቲ ናይ ታክሲ ኣውቲስታ እቲ ወረቐት ሂቡ ናብቲ ቦታ ንክወስዶ ነጊርዎ እዩ። ይኹን እምበር እታ ታክሲ ብዙሕ ከይተጓዓዘት እቶም ፖሊሳት ነታ ታክሲ ምክትታል ጀሚሮም እዮም። እዚ ዝኾነሉ ምኽንያት ናይታ ታክሲ ኣውቲስታ ናይ ሓሶት ኣውቲስታ ስለ ዝኾነ እዩ። ዋላ እኳ ተራ ናይ ታክሲ ኣውቲስታ መሲሉ ኣብቲ ቦታ ይረኸብ፣ ዝሰርሖ ግን ኣብ ሓደገኛ ዕጻት ምዝውዋር እዩ። እቶም ፖሊሳት ከዓ እዚ ነገር ስለ ዝበጽሕሉ እኒ ቶም ተኸታቲሎም ንክሕዝዎ ትእዛዝ ተዋሂብዎም እዩ። ብኻልእ ወገን እቲ ናይ ታክሲ ኣውቲስታ መምለጢ ከም ዘይብሉ ኣብ ዝተረድአ ሰዓት ንካም ከም ዝተዓገተ ንምሓዝ ፈቲኑ ነበረ። ይኹን እምበር ካም ንባዕሉ ኣድሒኑ ካብቲ ቦታ ኣብ ዘምልጥ ሰዓት ቪንሰንት ዝተባህለ ካብ ሕጊ ወጻኢ ዝኾነ ፖሊስ ብቕልጡፍ ነቲ ሰብኣይ ቀቲልዎ እዩ። ቪንሰንት እዚ ዝገብር ዘሎ ብጉቦ ምስቶም ገበነኛታት ስለ ዝሰርሕን እቲ ሰብኣይ መንነቱ ተናጊሩ ንከየፍልጦ ኢሉ እዩ። እዚ ዘይፈልጡ እኒ ቶም ድማ ካም እውን ምስቲ ወዲ ኢሎም ንካም ክከታተልዎ ጀሚሮም እዮም። ኣብዚ ሕጂ እኒ ቶም እቲ መንገዲ ካብ ካም ብዝሓሸ ስለ ዝፈልጥዎ ብቐሊሉ ንዕኡ ክሕዝዎ ክኢሎም እዮም። ሒዞምዎ ናብ ቤት ማእሰርቲ ኣብ ዝኸዱ ሰዓት ካም ነቲ ካብ ታይላንድ ዝመጸ ቶም ኩሉ ነገር ክርድኦ ጀሚሩ እዩ። ካብ ታይላንድ ክሳብ ኣብዚ ዝመጻኹ ሓወይን ሓፍተይን ተዓጊቶምኒ እዮም። ምስቲ ሰብኣይ ዝኾነ ዓይነት ርክብ የብለይን ኢሉ ንክፈትሕዎ ክልምኖም ጀሚሩ እዩ። እቲ የዋህ ዝኾነ ቶም ድማ እቲ ነገር ኣይእኽልን ስለ ዝበሎ ብነጻ ከም ዝሰዶ ቃል ኣትዩሉ እዩ። የሕዋቱ ንምርካብ ንክሕግዞ ኢሉ ጆን ዝተባሃለ ካብ ሕጊ ወጻኢ ዝኾኑ ዝውውራት ዝሰርሕ ሰብ ሽዑ ንሽዑ ጠቂምዎ እዩ። ካም እውን እቲ ጥቆማ ምስ በጽሖ ብቕልጡፍ ምስ ጆንና ሰባቱ ክጋጠም ጀሚሩ እዩ። ኣብቲ ሽዑ ሰዓት ካም ናይ ታይላንድ ብቕዓት እናተጠቐመ እቶም ሰባት እናተጋጠሞም ዝነበረ እንትኸውን ኣብ መጠረሽታ ግን ካብ ዓቕሙ ንላዕሊ ኮይኖምዎ ኣብ መሬት ወዲቑ እዩ። ምርኢትና እንትቕየር ካም ነብሲ ስሒቱ ኣብ ሓደ ጸግዒ ኣስፓልቲ ይርከብ። ኣብቲ ሽዑ ሰዓት እታ ታይላንዳዊት ዝኾነት ፕላ ትረኽቦ እሞ ናብ ገዝኣ ትወስዶ። ካም ከዓ ኣብ ናይ ፕላ ገዛ ደቂሱ ሕልሚ እናረኣየ ነበረ። እቲ ሕልሚ ኣቦኡ ዝተናገሮ ነገር ቃል ብቃል ዘርኢ እንትኸውን እዘን ሓርማዛት መሊሱ ዘይረኽበን እንተኾይኑ ናይ ኣቦታቱ ቃል ከም ምብላዕ ከም ዝኾነ ርእይዎ እዩ። ካም ኣብቲ ከባቢ ብዝነበራ ናይ ፖሊስ መካይን ድምፂ ምኽንያት ብቕልጡፍ ካብ ምድቃሱ ተላዒሉ እዩ። ምርኢትና እንትቕየር ሲግ ንቶም፣ ሪክና ቪንሰንት ብሓባር ኮይኖም ላዕለዋይ ሰብ ንምንጋር ናብ ሓደ ሕቡእ ቦታ ከይዶም እዮም። እቲ ሰብኣይ ብሓደ ግዜ ምስ ሰለስተ ኣዋልድ እናተዘናግዐ ዝነበረ እንትኸውን ካብተን ኣዋልድ መንጎ ፕላ ሓንቲ እያ። ዋላ እኳ ናይቲ ነገር ጅማሮ ምስተን ኣዋልድ ምዝንጋዕ ይኹን መጠረሽትኡ ግን ከምኡ ክኸውን ኣይከኣለን። ሓደ መንነቱ ዘይፍለጥ ሰብ ካብ ደገ ጀሚሩ እቶም ሰባት እናቐተለ ናብ ውሽጢ ዝኣተየ እንትኸውን ሽዑ ንሽዑ እውን ነቲ ሰብኣይ ቀቲልዎ እዩ። እዚ ቀታሊ ሰብ ነቲ ሰብኣይ ምስ ቀተሎ ሓንቲ ቃል ቅድሚ ምንጋሩ ቪንሰንት ብቕልጡፍ ግንባሩ ሃሪሙ ቀቲልዎ እዩ። ብምቕጻል ቪንሰንት ካብቶም ሓቢሮም ዝመጹ ሰባት መንጎ ንሪክ ቀቲልዎ እዩ። ንቶም ግን ብህይወት ንክነብር ዝፈቐደሉ እንትኸውን ቶም ድማ ሽዑ ንሽዑ ንህይወቱ ምግጣም ጀሚሩ እዩ። ብኻልእ ወገን ፕላ ክሳብ ሕጂ ክፍጠር ዝነበረ ነገር ብካሜራኣ እናቐረጸቶ ነበረት። በርግጸኝነት እዚ ቪድዮ ነቶም ትኽክለኛ ፖሊሳት ብምሃብ እቶም ጉቦኛታት ፖሊሳት ናብ ቤት ማእሰርቲ ኣትያ ንሳ ፍትሒ ዝትረክብ ትኸውን። ብኻልእ ወገን ሲግ ንቶም ካብ ሓንቲ ጓል ስልኪ ተደዊልዎ እዩ። እታ ጓል ሓበሬታ ክህበካ ይደሊ እየ ኢላ ናብ ሓደ ቦታ ንኽመጽእ ቆጺራቶ እያ። ቶም እውን ምንም ግዜ ከየጥፍአ ናብቲ ቦታ ኣብ ዝኸይድ ሰዓት ብዘሕዝን መልክዑ እቲ ነገር መጻወድያ ኮይኑ ረኺብዎ እዩ። ቪንሰንት ንዕኡ ብህይወት ብምግዳፉ ክጠዓስ ስለ ዘይደሊ መሊሱ ናብ ኢዱ የእትይዎ እዩ። እዚ ከምዚ ኢሉ እናሃለየ እቲ ትኽክለኛ ቪድዮ ኣብ ኢዳ ዝርከብ ፕላ ድማ ብፖሊሳት ተታሒዛ እያ። ይኹን እምበር እቶም ፖሊሳት ክሳብ ኣብቲ ቤት ማእሰርቲ ሒዘምዋ ክኸዱ ኣይከኣሉን። ንምንታይ ኣይትብሉን ዲኹም? ካም መጺኡ ኣድሒንዋ እዩ። ኣብዚ ሕጂ ካም ኣብቶም ፖሊሳትን ኣብቶም ገበነኛታትን መንጎ ኣዝዩ ዝጠንከረ ርክብ ከም ዘለዎም ተረዲእዎ እዩ። ፕላ ድማ ምስቲ ዋና ሰብ ብምስራሓ ምኽንያት ካብ ሕጊ ወጻኢ ብዝኾነ ዝውውር ዝመጹ ሰባት ኣበይ ከም ዝቕመጡ ትፈልጥ እያ። ንካም ድማ ምናልባት ሓውካን ሓፍትኻን ኣብቲ ቦታ ትረኽቦም ኢኻ ትኸውን ኢላ ናይቲ ቦታ ኣድራሻ ሂባቶ እያ። ካም ከዓ ናይቲ ቦታ ኣድራሻ ምስ ረኸበ ምንም ግዜ ከየጥፍአ ናብቲ ቦታ ከይዱ እዩ። ኣብቲ ቦታ ከምቲ ዝተባሃለ ብዙሓት ካብ ሕጊ ወጻኢ ዝኾኑ ነገራት፣ ሃደንቲ፣ ብተወሳኺ ድማ ብዘይ ሕጊ ዝዘዋወሩ ሰባት እውን ይርከብዎም እዮም። እዚ ቦታ ሓላፍነት ወሲዱ ዝሕልዮ ድማ ጆኒ እዩ። ጆኒ እና ሰባቱ ድማ ንህይወቶም ክብሉ ምስ ካም እናተጋጠሙ ዝነበሩ እንትኾኑ ብዘሕዝን መልክዑ ግን ንማንም ከየሸነፉ ተሪፎም። ኣብ መጠረሽታ ካም ከሸንፎም ክኢሉ እዩ። ካም ድማ ኣብዚ ሕጂ ሰዓት ተስፋ ዝገበረላ ሓንቲ ክፍሊ ትርከብ። ኣብዛ ክፍሊ እተን ሓርማዛት ተዘይረኺብወን ምናልባት ሞይተን ክኾና ይኽእላ እየን። ብተስፋ ናብቲ ክፍሊ ኣብ ዝኸደ ሰዓት ከምቲ ዝተጸበዮ እተን ሓርማዛት ዘይኮነ ዝረኸበንሲ ብዙሓት ካብ ሕጊ ወጻኢ ብዝኾነ ዝውውር ዝመጹ ሰባት እዮም። እኒ ቪንሰንት እውን ነቶም ምስ ሓዝዎ ናብዞም ሰባት እዚኦም ኣምጺኦም ዝኣሰርዎ እንትኾኑ ብካም ምኽንያት ኣብዚ ሕጂ ቶም ነጻ ክወጽእ ክኢሉ እዩ። ኣብቲ ሽዑ ግዜ ናይቶም ናይ መጀመርያ ሕቶ ሓፍትኻን ሓውኻን ኣብዚ ኣለዉ ዶ ዝብል ነበረ። ሽዑ ድማ ካም ክሳብ ሕጂ ሓወይን ሓፍተይን ዝብሎም ዝነበረ እተን ሓርማዛት ከም ዝኾነ ይነግሮ። ብኻልእ ወገን ሱዘን ሕጂ እውን በቲ ናይ ቻይና ናይ ማፍያ ጉጅለ መራሒ ሰን ዝለዓለ ክብሪ ንምርካብ ፈተናኣ ጠጠው ኣየበለትን። ብኻልእ ወገን ብቶም ዝተሃረሙ ጆኒና ሰባቱ ድማ ናብ ትሕቲኣ መጺኦም ተሓቢኦም ይርከቡ። ብተወሳኺ እቲ ወሳኒ ዝኾነ ፖሊስ ቪንሰንት ምስዛ ጓል እዚኣ እውን ከይተረፈ ርክብ ኣለዎ። እዚ ከምዚ ኢሉ እናሃለየ ካምናቶም ናብቲ ቡዲስት ቤተ መቕደስ ኣትዮም እዮም። ኣብዚ ሕጂ ሰዓት ንዓኣቶም ካብ ዘሳድድዎም ሰባት ንምሕባእ እዩ ትልሞም። ብዘሕዝን መልክዑ እዚ ትልሞም ዝፈለጡ እኒ ቪንሰንት ኣብቲ ቤተ መቕደስን ኣብቲ መነኩሴን ሓያል ጉድኣት ኣብጺሖም እዮም። ካብዚ ዝበኣሰ ድማ ካምናቶም ክመጹ ከለዉ ተጸቢዩ ንክቐትሎም ሓደ ወረበላ ኣብዚ ቦታ ኣቐሚጦም እዮም። እቲ ወረበላ ግን ልክዕ ከምቶም ናይ ቅድሚ ሕጂ ተራ ሰብ ኣይኮነን። እቲ ወዲ ናይ ድራገን ሰራዊት ዝበሃል ማርሻል ኣርት ዝጥቀም እንትኸውን ብቐሊሉ ክሽነፍ ዝኽእል ሰብ ኣይኮነን። ካብኡ ዝበኣሰ ድማ ሆንግ ዝተባህለ ሰብ እዩ። እቲ ወዲ ሴፍ ዝጥቀም እንትኸውን ዝጥቀሞም ቴክኒካት ኩሎም ንካም ሓደሽቲ ኮይኖሞ እዮም። ዋላ እኳ ከምቲ ናይ መጀመርያ ወረበላ የልፍዐዮ ነቲ ወዲ ድሕሪ ንእሽተይ ድኻም ከሸንፎ ክኢሉ እዩ። እቲ ከቢድ ሰብ ዝመጽእ ካብዚ ንደሓር እዩ። እቲ ዝቕጽል ሰብ ቻል ዝተባህለ ገጅፍ ሰብ እንትኸውን እቲ ሰብ ንምሽናፍ ንካም ሕልሚ ኮይንዎ እዩ። ኣብ ትኽክለኛ ሰዓት ሲግኒቶም ዝበጽሐሉ እንትኸውን እቲ ሰብ ክቐትልዎ ዋላ ይኽኣሉ ከምልጡ ግን ክኢሎም እዮም። ብኻልእ ወገን ፕላ ካብ ጉቦ ነጻ ዝኾነ ፖሊስ ዝረኸበት እንትኸውን ነዛ ፖሊስ እቲ ቪድዮ ኣሕሊፋ ሂባቶ እያ። መሬትና እንትቕይር ሱዘን ካብ ሓድሽ ዝጀመረቶ ቢዝነስ እናመረቐቶ ይርከብ። ናብቲ ምድላው ካም ምስታ ንእሽተይ ኮርን ዝመጸ እንትኸውን እታ ዓባይ ኣዲኣ ከም ዝደሊ ተናጊሩ እቲ ቦታ ምብጽባጽ ጀሚሩ እዩ። ኣብቲ ቦታ ድማ እቲ ካብ ሕጊ ወጻኢ ዝኾነ ቪንሰንት ወሲኹ ብዙሓት ገበነኛታት ኣብቲ ቦታ ይርከቡ። ካም ከዓ በይኑ እኒ ቪንሰንት ንምግጣም ኣብ ዝኸይድ ሰዓት እንቶም እውን ናብቲ ቦታ መጺኦም እዮም። እቶም ፖሊሳት ፕላ እቲ ቪድዮ ምስ ኣርአየቶም ቪንሰንት ገበነኛ ከም ዝኾነ በጺሖምሉ እዮም። እቲ ካብ ሕጊ ወጻኢ ዝኾነ ናይ ሰባት ዝውውር ብኦም ከም ዝስራሕ ኣብ ዝፈለጡ ሰዓት ናይ እስራት ትእዛዝ ወጺእዎ እዩ። ብኻልእ ወገን ካም እኒ ሱዘን ናብ ዝርከብሉ ዋና ቦታ ከይዱ እዩ። ኣብዚ ቦታ ኣዝዩ ብዘሕዝን መልክዑ ናይታ ዓባይ ሓርማዝ ፖርያኢ ሙሉእ ዓጽማ ይርከብ። ካም ከዓ እዚ እንትርኢ ዝበለጸ ሕርቃኑ ወሲኹ ምስቶም ሰባት እናተጋጠመ ነበረ። ቅድሚ ሕጂ ምስቶም ዘምለጥሉ ቻል እውን ካልኣይ ዙር ግጥም ደልዩ ክሳብ ኣብዚ መጺኡ እዩ። ኣብዚ ሕጂ ካም እዞም ሰባት ንምሽናፍ ዓቕሚ ንኢስዎ እዩ። ኩሉ ነገር ካብ ዓቕሙ ንላዕሊ ኮይንዎ ቻል ክቐትሎ ኣብ ዝነበረ ሰዓት እታ ንእሽተይ ሓርማዝ ኮርን መጺኣ ህይወቱ ኣድሒናትሉ እያ። ኣብዚ ሕጂ ካም ነብሱ ኣብ ዝሰሓተሉ ወቕቲ ራእይ ርእዩ ነበረ። በዚ ራእይ መሰረት ናይታ ዝተቐትለት ዓባይ ሓርማዝ የዕጽምቲ ብምጥቃም ኢዱ ጠንካራ ብምግባር ምስዞም ሰባት እናተጋጠመ እዩ። እዞም ናይ ሓርማዝ የዕጽምቲ ኣብ ኢዱ ክሳብ ዘለዉ ጠንካራ መህረሚ ይኾንሉ። ልክዕ እቶም የዕጽምቲ ኣብ ዝስበሩ ሰዓት ድማ ሕድሕዶም ንክወግኦምን ንክሓርዶምን የኽእሎ። ካም እውን በዛ ዓጽሚ ምኽንያት ንሕድሕዶም ዝሸነፎም እንትኸውን ናይ ቻል መዳኽምቲ ኣካላቱ በቲ ዓጽሚ ሃሪምዎ እዩ። ብኻልእ ወገን ምሽናፋ ዝፈለጠት ሱዘን ድማ ክተምልጥ እናፈተነት ነበረት። ይኹን እምበር ካም ካብ እዚ ኩሉ ድሕሪት ዘላ ዋና ተሓታቲት ምዃና ስለ ዝፈልጥ ሽዑ ንሽዑ ቅድሚ ምምላጣ ኣብ ኢድ ቁጽጽር እቶም ፖሊሳት ንክትውዕል ገይርዋ እዩ። ኣብቲ ናይ ፊልምና ናይ መጠረሽታ ምርኢት ነዚ ኩሉ ዓወት ምኽንያት ዝኾነ ሲግኒቶም ስለ ዝኾነ ሲግኒቶም ምስጋና እናተዋህቦ ይርከብ። ናይቲ ፊልም ዋና መልእኽቲ ዝትረኽብዎ ካብ ናይ ሲግኒቶም መንነት ኢኹም። ፊልምና እውን ኣብዚ ይውዳእ። እቲ ፊልም ተተመቺእኩም ላይክ ግበሩ። ንቻነልና ሓደሽ ዝኾንኩም ድማ ሳብስክራይብ ብምግባር ቤተሰብ ይኹኑ።